ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሮቤል በረኸት እየ። ሰናይ ምክትታል። መድረኽ ፕሪምየር ሊግ ትማሊ ረቡዕ ብክልተ ጸወታት ቀጺሉ ነይሩ። ማንቸስተር ሲቲ ኣንጻር ብራይተን፣ ቶተንሃም ድማ ኣንጻር ፉልሃም። ማንቸስተር ሲቲ ድማ ብሸቶ ፊል ፎደን እጅግኣ ብምስብሳብ ቅድሚ 24 ሰዓታት እግሪ እግሪ ጓል ከተማ ማንቸስተር ዩናይትድ ስዒባ። ማንቸስተር ሲቲ ኣብዚ ናይ ትማሊ ግጥማ ቅድሚ ዕረፍቲ ኣብ መበል 44 ደቂቕ ካብቲ ኣብዚ ግዜ ብሉጽ ብቕዓት ኣብ ምንጽብራቕ ዝርከብን ናይ ወትሩ ብሉጽ ኣመዝጋቢ ሸቶን ዝኾነን ኣብዛ ጸወታ እውን ብሉጽ ተጻዋታይ ዝተሰምየን መንእሰይ ኣጥቃዒዓ ፊል ፎደን እያ 1-0 ብምዕዋት ደረጃኣ ናብ ሳልሳይ ኣበሪኻ ዘላ። ፊል ፎደን ካብ ሞተር ሲቲ ዝኾነ ኬቪን ደብሮይነ ተቖሪጻ ዝመጸቶ ኩዕሶ እዩ ብዝግባእ ተቐቢሉ ኣብ ሰኪዐት ከቐምጣ ዝኸኣለ። ሲቲ ኣብዛ ጸወታ ፍጹም ቅላዕ ረኺባ እኳ እንተነበረት፣ እንግሊዛዊ ናይ ክንፊ ኣጥቃዒ ራሒም ስተርሊንግ ክቐልዓ ሓላፍነት ድሕሪ ምውሳዱ፣ ነዛ ካብ ወርሒ መስከረም ኣትሒዛ ዓወት ተሓሪማ ዘሎ ብራይተን ግዲ ይኣኽለኪ ኢልዋ ቀሊዑ ሰማይ ኣሳፊርዋ እዩ። ሲቲ ድማ 1-0 ተዓዊታ ወጺኣ። ማንቸስተር ሲቲ ኣብ ዳሕረዎት ኣርባዕተ ግጥማ ዓወት ኣመዝጊባ ኣላ። ካብቲ ኣቐዲማ ዘካየደቶ 11 ግጥማት ዝበለጸ ውጽኢት ማለት እዩ። ምኽንያቱ ኣርባዕተ ዓወት፣ ሓሙሽተ ማዕረ፣ ክልተ ድማ ስዕረት ስለ ዝኾነ። ማንቸስተር ሲቲ ካብ ዓሚ ብሰንኪ ኮሮና ጸወታ ጠጠው ኢሉሉ ዝነበረ እሞ ዳግማይ ኣብ ዝጀመረሉ ኣትሒዛ ሸውዓተ ፍጹም ቅላዓት ስሒታ ኣላ። ሰለስተ ካብዚኣተን ድማ እቲ ትማሊ እውን ዝሰሓተ ብመንገዲ ራሒም ስተርሊንግ እየን። ብሉጽ ተጻዋታይ ናይ ትማሊ ምሸት ፊል ፎደን ኣብዚ ዓመት ኣብ ፕሪምየር ሊግ ሰለስተ ሽቶ፣ ኣብ ኩሉ ውድድራት ናይ ክለቡ ድማ ሸሞንተ ሸቶታት በጺሑ ይርከብ። ዝመጽእ ጸወታ እዘን ክለባት ሲቲ ንክሪስታል ፓላስ ክትዕድም እያ፣ ብራይተን ድማ ካልእ ብድሆ ይጽበያ። ናብ ሊድስ ዩናይትድ ተጓዒዛ እተካይዶ ቶተንሃም ኣንጻር ፉልሃም እዩ ነይሩ። እዛ ጸወታ ካብ ዝሓለፈ መዓልቲ ቆጸራ ብሰንኪ ናህሪ ለበዳ ኮሮና ቫይረስ ናብ ካልእ መዓልቲ ተሰጋጊራ ዝነበረ ጸወታ እያ ነይራ። እዛ መዓልቲ ዝተመርጸትሉ ኣጋጣሚ እውን ቶተንሃም ግቡእ ናይ ምድብ ግጥማ ኣንጻር ኣስቶን ቪላ እኳ እንተነበረ፣ ብርክት ዝበሉ ተጻወትትን ኣባላት ክለብ ኣስቶን ቪላን ግን ብኮሮና ምልካፎም ስለ ዝተረጋገጸ እዩ ጎደሎ ጸወታ ቶተንሃም ኣንጻር ፉልሃም ከም ዝትካእ ተገይሩ። ርክብ እዘን ክለባት ድሕሪ ወርሒ ታሕሳስ 2009 ንፈለማ ግዜ እዩ ነይሩ። ኣብ ዝሓለፈ 11 ርክብን ድማ ቶተንሃም 10 ግዜ ክትስዕር እንከላ፣ ሓደ ግዜ ድማ ፉልሃም ተዓዊታ እያ። ናብ ጸወታ ምስ እንመጽእ፣ ቶተንሃም ኣብዛ ግጥም እንተትዕወት ነይራ፣ ምስ ቀዳሞት ኣርባዕተ ክለባት ክትረአ ምኸኣለት ነይራ። እንተኾነ ግን ፉልሃም ቀላል ኮይና ኣይቀረበትን። ካብ ፈለማ ኣትሒዛ ንጸወታ ኣብ ትሕቲ ቁጽጽራ ዘእተወት ቶተንሃም፣ ብመንገዲ እቲ ብማንቸስተር ሲቲ ይድለ ከም ዘሎ ምስ ተፈልጠ፣ መልቀቂ ዋግኡ ናብ 120 ሚልዮን ፓውንድ ዝበረኸ ኮኾብ ኣጥቃዒ ሃሪ ኬን ኣቢላ እያ ቅድሚ ዕረፍቲ ኣብ መበል 25 ደቂቕ ካብ ተኸላኻሊ ሰርጂዮ ሮጊሊዮን ዘመጸቶ ናይ ክንፊ ቅላዕ ብርእሱ ሃሪሙ ዘመዝገበላ ሸቶ ዝረኸበት። ብመሪሕነታ ዕረፍቲ ድማ ኣኸለ። ድሕሪ ዕረፍቲ ኣብ ዝቐጸለ ጸወታ፣ እዛ ድሕሪ ቦክሲንግ ደይ ንልዕሊ ክልተ ሰሙን ኣብ ዕረፍቲ ዝቐነየት ፉልሃም እያ ሸቶ ረኺባ። ኣብ መበል 74 ደቂቕ ብመንገዲ ኢቫን ካቫሌሮ። ጸወታ ድማ ብናይ ሓባር ዓወት ተዛዚሙ። ቶተንሃም ኣብዚ ዓመት መሪሓ ክንሳ ካብ ድሕሪት ብማዕረ ውጽኢት ነጥቢ ክተጥፍእ እዚ ናይ ትማሊ 10ይ ግዜኣ እዩ። ድሕሪ ብራይተን ብ12፣ ሼፊልድ ዩናይትድ ብ11 ድማ ሳልሳይ ይሰርዓ። ቶተንሃም ኣብ ዝሓለፉ ሸሞንተ ግጥማት ኣንጻር ናይ ለንደን ክለባት ወይ ግጥም ለንደን ደርቢ ኣይተሰዓረትን ኣላ። ኣብ ሰለስተ ክትዕወት፣ ኣብ ሓሙሽተ ድማ ማዕረ። ኣብዚ መድረኽ ድማ እቲ ዝነውሐ ጉዕዞ ኣብ ናይ ደርቢ ግጥም ዘይተሰዓረት ክለብ ክትከውን ክኢላ ኣላ። ፉልሃም ኣከታቲላ ሓሙሽተ ግጥማት ማዕረ ክትወጽእ ብምኽኣላ እቲ ዝነውሐ ጉዕዞ ኮይኑ ኣሎ፣ ድሕሪ ጥሪ 2007 ብሽዱሽተ ግጥማት። ኣጥቃዒ ቶተንሃም ሃሪ ኬን ድሕሪ ሮቢ ፍላወርን ኣንድሪው ኮልን ሳልሳይ ተጻዋታይ 25 ሸቶታት ብርእሱ፣ 94 ሸቶታት ብየማናይ እግሩ፣ 34 ድማ ብጸጋማይ እግሩ ሸቶ ዘመዝገበ ኮይኑ ኣሎ። ፉልሃም ምስ ዝተረኽበ ውጽኢት ደረጃ ኣብ መበል 18 እንክትርከብ፣ ቶተንሃም ድማ ካብ ናይ ራብዓይ ደረጃ ብክልተ ነጥቢ ድሒራ ኣብ ሓምሻይ ደረጃ ትርከብ። ኣብዚ ናይ ትማሊ ጸወታ ብዘርኣዮ ብሉጽ ምንቅስቓስ ሓላው ውድዳት ፉልሃም ኣልፎንሶ ኣሪዮላ እዩ ብሉጽ ተጻዋታይ ተሰይሙ። ኣልፎንሶ ኣሪዮላ ብርክት ዝበላ ኳዕሳሱ ከምክን ብምኽኣሉ፣ ገለ ካብዚኣተን ድማ ካብ ሶን ዝመጻ ሓሙሽተ ብሉጻት ቅላዓት ከምክነን ብምኽኣል እዩ ነዚ ክብሪ በቒዑ ዘሎ። ፍርቂ ፍጻሜ ሱፐር ካፕ ስጳኛ እውን ትማሊ ብግጥም ሪያል ሶሲዳድ ኣንጻር ባርሰሎና ቀጺሉ ነይሩ። ኣብዚ ሓላው ውድዳት ባርሰሎና ማርክ ኣንድረ ተር ስቴገን ጅግና ባርሳ ኮይኑሉ ኣብ ዘምስየሉ ኣጋጣሚ፣ ባርሰሎና እያ ኣቐዲማ ኣብ መበል 39 ደቂቕ ብመንገዲ ዲዮንግ ሸቶ ዘመዝገበት። ግዜ ዕረፍቲ ድማ ብመሪሕነት ባርሳ ኣኸለ። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ኣብ መበል 51 ደቂቕ ሪያል ሶሲዳድ ብመንገዲ ሚካኤል ኦያርዛባል ካብ ፍጹም ቅላዕ ሸቶ ስለ ዝረኸበት፣ ጸወታ ብናይ ሓባር ውጽኢት ናብ ተወሳኺ ግዜ ኣምሪሑ። ኣብ ናይ ተወሳኺ ግዜ እውን ዝተመዝገበ ሸቶ ስለ ዘይነበረ፣ ክልቲኤን ጋንታት ናብ ፍጹም ቅላዕ እየን ኣምሪሐን። ብሰንኪ መስበርቲ ብዘይ ሜሲ ጸወታ ዝዛዘመት ባርሴሎና ብሓፈሻ 3-2 ብዝኾነ ውጽኢት ናብ ፍጻሜ ሱፐር ካፕ ስጳኛ ሰጊራ ኣላ። እዛ 13 ግዜ ጽዋእ ሱፐር ካፕ ስጳኛ ብምዕታራ ኣብ መዝገብ ክብረ ወሰን እዚ መድረኽ ታሪኽ ሰሪሓ ዘላ ባርሰሎና ዓሚ ኣብዚ መድረኽ ኣብ ፍርቂ ፍጻሜ እያ ብኣትለቲኮ ማድሪድ ተገሊፋ። ኣይጸንሐትን እውን ሽዑ ከም ዝዝከር ንኣሰልጣኒኣ ዝነበረ ኢርነስቶ ቫልቨርደ ካብ ስርሑ ከም ዝሰጎቶ ናይ ትማሊ ተዘክሮ እዩ። ባርሳ ካብተን ሎሚ ዝገጥማ ሪያል ማድሪድ ወይ ኣትለቲኮ ቢልባኦ እያ ኣብ ፍጻሜ ክትራኸብ። ግጥም ፍርቂ ፍጻሜ ሱፐር ካፕ ስጳኛ እዘን ክለባት ኣብ ሳዑዲ ዓረብ ክካየድ ተመዲቡ እኳ እንተነበረ ብሰንኪ ስግኣት ለበዳ ኮሮና ቫይረስ ግን ኣብ ስጳኛ ክካየድ ተመዲቡ ኣሎ። ኮፓ ኢጣልያ ብሰለስተ ግጥማት ቀጺሉ ነይሩ። ኢንተር ሚላን ድማ ኣብ ተወሳኺ ግዜ ንፊዮረንቲና 2 ብ1 ብዝኾነ ውጽኢት ናብ ርብዒ ፍጻሜ ሓሊፋ ኣላ። ብተመሳሳሊ እውን ናፖሊ ኣብ ልዕሊ ኢምፖሊ 3 ብ2፣ ቻምፒዮን ዝሓለፈ ዓመት ሰሪያ ኢጣልያ ዝኾነ ጁቬንቱስ ድማ ኣብ ልዕሊ ጄኖዋ 3 ብ2 ብዝኾነ ውጽኢት ብምዕዋት ናብ ርብዒ ፍጻሜ ሓሊፈን ኣለዋ። ዌስት ሃም ዩናይትድ ንኣጥቃዒ ፈረንሳዊት ክለብ ሪምስ ቦለይ ዲያ ኣብ ጠመተ ኣትያቶ ከም ዘላ ስካይ ስፖርት ሓቢራ። ዲያ ኣብ ሊግ ዋን ፈረንሳ ንክለቡ ካብ 17 ጸወታታት ዝተሰለፈለን 12 ሸቶታት ኣመዝጊቡላ ይርከብ። ዌስት ሃም ንዲያ ከም መተካእታ ናብ ኣያክስ ዝሰደቶ ሳብስቲያን ሃለር ምዃኑ እያ ትገልጽ። መራሒት ሰሪያ ዘላ ኤሲ ሚላን ምስ ወኪል ማሪዮ ማንዙኪች ከም ተዛረበት ካብ ኢጣልያ ዝወፀ ሓበሬታ ገሊጹ። እዚ ናይ ቅድም ኣጥቃዒ ጁቬንቱስ ዝኾነ ማንዙኪች ድሕሪ ኣብ ወርሒ ሓምለ 2020 ንቀጠራዊት ክለብ ኣልዳሃያል ምግዳፉ ኣብ ነጻ ውዕል እዩ ዘሎ። እዚ ኣብ ጁቬንቱስ ካብ ዓመት 2015 ክሳብ 2020 ተጻወተ ማንዙኪች ናብ ኢጣልያ ክምለስ ከም ዝኽእል ይንገር። ለንደናዊት ክለብ ኣርሰናል ንብራዚላዊ ሓላው ዳት ባርሰሎና ኔቶ ብልቓሕ ከተምጽኦ መደብ ሒዛ ከም ዘላ ስካይ ስፖርት ሓቢራ። ኣርሰናል እዚ መስርሕ እንተሰሊጥዋ ምስ ብረን ሌኖ ኣዋዲራ ዝበለጸ ሓላው ዳት ከም እትመርጽ እውን ሓቢራ ኣላ። ኣርሰናል ብልቓሕ ኔቶ እንተሰሊጥዋ ከም ኣማራጺ ኣብ ክራማት ብቃወምነት ከተፈርሞ ከም እትኽእል እውን ስካይ ስፖርት ወሲኻ ትገልጽ። ናይ ሞሪንዮ ቶተንሃም ንውዕል ዳኒ ሮዝ ክትስርዞ ከም እትኽእል ቶክ ስፖርት ሓቢራ። ሮዝ ኣብዚ ዓመት ድሕሪ ኣሰልጣኒ ሞሪንዮ ካብ መስርዕ ተጻወትቲ ቶተንሃም ኣብ ፕሪምየር ሊግን ኤውሮጳ ሊግን ምእላዩ ካብ ጸወታ ርሒቑ እዩ ዘሎ። ቶተንሃም ውዕል ወዲ 30 ዓመት ዳኒ ሮዝ እንተሰሪዛቶ ድማ ናብ ዌስት ብሮም ክግዕዝ ከም ዝኽእል ይግለጽ። ካብ ዜና እዛ ክለብ ከይወጻና ናይ ክንፊ ኣጥቃዒ ጃክ ክላርክ ብመልክዕ ልቓሕ ናብ ስቶክ ሲቲ ከም ዝገዓዘ ስካይ ስፖርት ሓቢራ። እዚ ወዲ 20 ዓመት ናይ ክንፊ ኣጥቃዒ ኣብዚ ዓመት ሰለስተ ግዜ ጥራይ እዩ ንቶተንሃም ክስለፈላ ክኢሉ። ዝበዝሐ ግዜኡ ድማ ምስ ትሕቲ 23 ዓመት ቶተንሃም እዩ ኣሕሊፍዎ። ብዘይካ እዚ እውን ሎሚ ሓሙስ መድረኽ ፕሪምየር ሊግ፣ ሱፐር ካፕ ስጳኛን ኮፓ ኢጣልያን ቀጺሉ ከምስቲ እዩ። ኣብ መድረኽ ፕሪምየር ሊግ ኣርሰናል ኣንጻር ክሪስታል ፓላስ ሰዓት 11 ግጥም ክህልዋ እንከሎ፣ ኣብ ፍርቂ ፍጻሜ ሱፐር ካፕ ስጳኛ ድማ ሪያል ማድሪድ ኣንጻር ኣትሌቲኮ ቢልባኦ ኣብ ተመሳሳሊ ግዜ ሰዓት 11። ናብ ርብዒ ፍጻሜ መን ሓለፈ ግጥም ኮፓ ኢጣልያ እውን ሳሱሎ ኣንጻር ስፓል፣ ኣትላንታ ድማ ኣንጻር ካሊያሪ ጸወታ ተሰሪዕለን ኣሎ። እምበኣርከስ ክቡራትን ክቡራን ሰማዕትና ንሎሚ ዕለት ዝበልናዮ ዜና ስፖርት ኣብዚ ዛዚምና ኣለና። ምስ ዝተረፉ መደባት ንገድፈኩም። ሰሰናዩ።